እዋናው ዜና እቲ በገዝጋ ሰራዊት ትግራይና በዲስ አበባ ስዕረ ድሕር ስዕረትና ተሰከመ ብገምገም ውድቀት ዝርከብ ስርዓት አቢ ንህዝብ ኢትዮጵያ ታሊሉ አብኩናት ክጠብስ ሞራል ሰራዊቱ ከበራብር ከምኡውን ነተን ሓደ ድሕረ ሓደ ዜጋታተን ካብ ኢትዮጵያ ዘውፃ ዘሎ ሃገራት ዓለም ንገሊአን ከፍሽል ንገሊአን ድማ ከረጋግእ ኣነ ኣብ ግንባር ምስ ወፈርኩ ንዕወት ኣለና ኣሸበርቲ ብሓፂር ግዜ ክቃበፂኦም ክብል ነቲ ለሙቕነ ዘጓሃሃሮ ናይ ሓሶት ፕሮፓጋንዳ ቐፂልዎ እኳ እንተወዓለ ድሌትዎ ኣይሰመረሉን ሎም 30 ሕዳር እውን ጃፓን ዜጋታታ ብቕልጡፍ ክወፁ ብምፅዋዕ ነቲ ኣሜሪካ ዓባይ ብሪጣንያ ፈረንሳ ካናዳን ካልኦት ምዕራባውያን ሃገራትን ክወስድኦ ዝቐናያ ስጉምቲ ስዒባቶ ከም ዘላ ዘስትሪት ጆርናል ሓቢሩ ሚኒስተር ጉዳያት ወፃኢ ጃፓን ሃገሩ ነቲ ወተሃደራዊ ኩነታት ኣባይታ ዝግምግም ሓደ ጉጅለ ናብ ኢትዮጵያ ድሕሪ ምልኣኻ ነቲ ፃውዒት ከም ዘቕረበት ገሊጹ ጃፓን ነቲ ናይ ተዓዋትነት ስብከት ኣብ ኣሕመድ ዕሽሽላ ኣባይታ ዝተደደተልኡ ካብ ዘካየዶ ግምጋም ተመርኪሳ ዜጋታታ ክወፁ ምፅዋዓ ድማ እቲ ናይ ኢትዮጵያ ብፍላይ ድማ ናይ ኣዲስ ኣበባ ኩነታት ብኣንጻር ናይ ኣብ ኣሕመድ መግለፂታት ኣስጋእነቱ ቐፂሉ ከም ዘሎ ዘረጋግጽ እዩ እዚ ከምዚ ኢሉ ከሎ ኣቐዲማ ዜጋታታ ንምውፃእ ዝወሰነት ፈረንሳ ብፍሊቲ ነፋሪት ካብ ኣዲስ ኣበባ ዘውፃእቶም ዜጋታታ ሎሚ ፓሪስ ከም ዝኣተዉ ኣገልግሎት ዜና ሮይተርስ ኣፍሊጡ